ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ብጣዕሚ ተንካፊ፣ ኣገዳሲ፣ ልዕሊ ኩሉ ድማ ብስምዒት ተተንኪፍና ዘይኮናስ ኣስተውዒልና ንኽንከይድ ብዛዕባ ኣፍሪካ፣ ኣብ ልዕሊ ኣፍሪካ፣ ኣብ ልዕሊ ጸለምቲ ዝካየድ ዝተፈላለየ ቅንጸላ ናይ ኢሜጅ ወይ ከዓ ስእሊ ናይ ኣፍሪካ፣ ስእሊ ናይ ኣፍሪካውያን፣ ኣብ ልዕሊ ኣፍሪካውያን፣ ኣብ ልዕሊ ጸለምቲ ዝድርበ ዘረባ ኣቃሊልና ክንሪኦ የብልና። ንሕና ንነብስና ንኣሕዋትና ክንነቅፍ ከም ድሌትና፣ ካልእ ሕብረተሰብ ንዓና ክነቅፍ ከሎ ግን ክንጥንቀቕ ክንክእል ኣለና። ምኽንያቱ ነዚ ተጻዊርካ ምኻድ ጽባሕ ንግሆ ዋጋ ስለ ዘኽፍል ንዑ ንኽትቅይር። ኣብዛ ቪድዮ እዚኣ ዝተፈላለየ ትሕዝቶ ክንርኢ ኢና። እታ ዝበርትዐት ቋንቋ ግን ኣብ መወዳእታ ኣቐሚጠልኩም ኣለኹ። ስለምንታይ እዚ ኩሉ ንዕቀት ኣብ ልዕሊ ኣፍሪቃ ከም ዝወርድን ኣፍሪቃውያን ኣብ ከምዚ ደረጃ ዘውረዶምን እንታይ ምዃኑ እቶም ሊቃውንቲ ናይ ኣፍሪቃ ክገልጽዎ እዮም። ስለዚ ላይክ ግበርዋ፣ ነዚ ቻነል ሳፖርት ግበሩ። ክሳብ መወዳእታ ጽን ኢልኩም ተምሃሩ። ቀጭቀጭ ዘብል ሓቂ እዩ፣ ግን ንስምዓዮ፣ ምኽንያቱ ክንፈልጦ ስለ ዘለና። እዚ ብሕቡእ ኣብ ውሽጢ ዝዝረብ ዝነበረ ናብ ደገ ብዓበይቲ ፖለቲከኛታት ክወጽእ ከሎ ክንርኢ ኢና። So let's start first፣ በዚኣ ኣርእስቲ ክንጅምር ኢና። እንታይ ምዃኑ ድማ ብሓደ ንርኣዮ። European Union Foreign Policy Chief Josep Borrell is telling African countries to say no to Moscow, to say no to Russia wanting to give them grain and support when it comes to food. This is his warning to African countries that are being offered grain by Russia. He urged them to speak with a clear and unified voice to push Russia to return to a deal that allowed the safe Black Sea export of Ukraine grain and stop targeting Ukrainians' agricultural infrastructure. As the world deals with disrupted supplies and higher prices, Russia is now approaching vulnerable countries with bilateral እቲ ኣርእስቲ መራሕቲ ኣፍሪቃ ወይ ሃገራት ኣፍሪቃ ኣብቲ ኲናት ናይ ራሽያን ዩክረይንን ዝተኻየደ ዝበዝሓ ሃገራት ኣፍሪቃ ኣብቲ ውግእ ኢደን ከእትዋ ኣይደለያን፣ ናይ ዝኾነ ጸግዒ ከይኮና ክኸዳ መሪጸን። እዚ ግን ንኣፍሪቃውያን ሃገራት ኣይፍቀዶምን እዩ። ምሳና እንተዘይኮይንካ ጸላኢና ኢኻ፣ ምስ ጸላኢና ኢኻ ዝብል ኣረኣእያ ናይ ኣሜሪካን ናይ ምዕራብ ሃገራትን ብኻልእ ኣዘራሪባ ሃገራት ኣፍሪቃ ናጽነተንን ሕርያናተንን ክብሪ ከም ዘይወሃቦ ኣብ ሪል ታይም ኣብዚ ሕጂ ንሪኦ ዘለና ግዜ ይረአ ኣሎ። እተን ሃገራት፣ ብዙሓት ሃገራት ኣፍሪቃ እንታይ ኢለን? ኤርትራ ተሓወሰተን ምስ ራሽያ ወጊነን፣ ገለ ድማ ብንጹር ምስ ኣሜሪካን ኤውሮጳን ወሲነን። ብዙሓት ሃገራት ኣፍሪቃ ግን ኖ፣ እዚ ኩነታት እዚ፣ እዚ ኲናት እዚ ንዓና ዝምልከተና ጉዳይ ኣይኮነን፣ ብሰላም ክትፈትሕዎ ናትና ለበዋን ምሕጽንታን እዩ፣ ንሕና ግን ኢድና ኣይንሕውስን ኢና። ምኽንያቱ ንግዲ ምስ ራሽያ፣ ንግዲ ምስ ምዕራብ ስለ ዘለና ኢድና ኣይንእቱን ኢና ንዝበላ ሃገራት ኣፍሪቃ ዝግበር ዘሎ ቅንጸላ እዩ። ብኻልእ ኣዘራርባ መራሕቲ ኣፍሪቃ ፕሬዚደንት ናይ ኣሜሪካ ክዕድሞም ከሎ ንኣሜሪካ ይኸዱ፣ ክዕደሙ ከለዉ ንቻይና ይኸዱ፣ ንራሽያ ይኸዱ። ስለዚ እታ ቀንዲ ኣዛራቢት ስለምንታይ ንራሽያ ትኸዱ? ስለምንታይ ዲፕሎማስያዊ ዝምድና ምስ ራሽያ ተቕንዑ? ምኽንያቱ ራሽያ ክትንጸል ስለ እንደልያ ዘለና ረብሓኹም ገዲፍኩም ንዑ ዘይትገብሩ እዩ እቲ መርገጺ ናይ ምዕራባዊ ዓለም። እዚ ዝለዓለ ናይ ፖሊሲ ሓላፊ ናይ ኤውሮፓዊ ሕብረት ጆሴፍ ቦሬል ዝበሃል ድማ ኣፍሪካውያን ስለምንታይ ሕርያኹም ምስዚ ንሕና ንብለኩም ዘለና ንሕና ዝመረጽናልኩም ዘይተሳነየ፣ ስለምንታይ ራሻ ክትሕግዘኩም ተፍቅዱ ኣለኹም ወይ ናይ ራሻ ሓገዝ ዘይትገድፎ? ብኻልእ ኣዘራርባ ኤውሮጳ ነዊሕ ታሪኽ ናይ መግዛእቲ ኣብ ልዕሊ ኣፍሪቃ ዘለዋ እያ። ስለዚ ኤውሮጳ እቲ ክገብርዎ ዝኽእሉ ምዝመዛን ምጭፍጫፍን ኩሉ ገይሮም ስቲል ኣይጸገቡን። ኣብቲ ግዜ መግዛእቲ ከማን በንጻሩ ይሕሹ ኣብ ኣፍሪቃ ክሰርሑ ከለዉ። ምኽንያቱ ሽዑ ንነብሶም ክብሉ ትሕተ ቅርጺ ሃኒጾም ክንብል ንኽእል ኢና፣ ከም በዓል ኤርትራ ተወሲድካ። ድሕሪኡ ኣብ ዝቐጸለ ኣብ ዘበነ ናጽነት 60 ዓመት ሃገራት፣ 60 ዓመት ኣቑጺረን ኣለዋ ሃገራት ኣፍሪቃ ናጽነተን ካብ ዝረኸባ። ኣብቲ ድሕሪ ናጽነት ኒዮ ኮሎናሊዝም ወይ ከዓ ብርሑቕ ብማዕዶ ኮይንካ መግዛእቲ ኣብቲ ግዜ እቲ ንሃገራት ኣፍሪቃ ከም ድሌተን እናገበርወን ከለዉ፣ እናመዝመዝወን ከለዉ፣ ዝኾነ ኣብ ትሕተ ቅርጺ ናይቲ ሃገር ግን ኢንቨስት ኣይገበሩን። ስለዚ ሃገራት ኣፍሪቃ ድሕሪ ነዊሕ ዓመታት ኣብ ሸንኮለል ናይ ኤውሮጳውያን ድሕሪ ምጽና፣ ሕጂ ምስ ሃገራት፣ ምስ በዓል ቻይና፣ ራሽያ፣ ካልኦት ሃገራት ዓለም ክነግዳን ክዛመዳን ምስ ፈተና ንረብሐአን ሃገራት ኤውሮጳ ኣይተዋሕጠለልን ኣሎ። ካብዚ ዝብገስ ድማ እዩ እቲ ዘረባ። ነዊሕ መግለጺ ሂበኩም ኣለኹ፣ ንመለስ ሕጂ። Offers of grain shipments at discounted prices, pretending to solve a problem it created itself. This is a cynical policy. So እቲ ኣርእስቲ ቀንዲ ኣብቲ እኽሊ ሃገራት ኣፍሪካ unfortunately ዘሕዝን ክፋሉ ብመግቢ ነፍሰን ስለ ዘይክእላ፣ ነፍሰን ዝኽእል ከፍርያ ኣብቲ ፍርያም ዓደን ስለ ዘይክእላ፣ እዚ ኸኣ እቲ ዘሕዝን ክፋል ናይ መራሕቲ ኣፍሪካ እዩ። ክሳብ ክንደይ ዘይብቑዓት መራሕቲ ከም ዘለዉና ዘረጋግፅ ሓቂ ማለት እዩ። ኦፍኮርስ ተፃብኦ ኣለዎም፣ ግን ነብስኻ ብመግቢ ክትክእል ዘይምኽኣልካ፣ ትበልዖን ትሰትዮ እንተዘይትኽእል ኮይንካ ግዳይ ናይ ካልኦት ክትከውን ኢኻ። ስለዚ መግቢ ካብዘን ሃገራት ናይ ራሽያን ዩክሬንን ይገዝኡ ስለ ዝነበሩ፣ ብሰንኪ እቲ ውግእ ዝተፈጠረ ድማ እቲ ብላክ ሲ ዝበሃል መስመር ስለ ዝተዓፀወ፣ እቲ እኽሊ ናብኣተን ክገዝኣ፣ ረድኤት ክልምና ዘይኮነስ ክገዝኣ ኣብ ዕዳጋ እኹል ቀረብ ስለ ዘይረኸባ፣ ግዳይ ናይ ልመናን ወይ ከዓ እቲ ኣብ መንጎ እዘን ክልተ ሃገራት ራሽያን ዩክሬን ዘሎ ዝምድና ተፈቲሑ እኽሊ ናብ ዕዳጋ ክኣትዋ ብዙሕ ፃዕሪ ገይረን፣ ዲፕሎማስያዊ ዕርቂ እውን ፈቲነን። ምክንያቱ ንዓታተን ዝለዓለ ስለ ዝፀልወን ዝነበረ። ካብዚ ዝተበገሰ ፅንፅዋይ ወይ ካብዚ ዝተበገሰ ዛንታ ድማ እዩ እዚ ናይ ኤውሮጳ ሕብረት ብድዐ ዝመፅእ ዘሎ። Of deliberately using food as a weapon to create new dependencies by exacerbating economic vulnerabilities and global food insecurity. That's what EU's foreign policy chief Josep Borrell said. There's some truth to that. I'll give him that, because I always say African countries should not be dependent on the West as well as Russia or China. We might need to have good relationships with these countries, but we should never be dependent on them. So dependency-wise, okay, I'll give him that. But this is the same Josep Borrell that was telling Africans that we are dumb and we can't make our own decisions. This is the same Josep Borrell that was saying that Europe is a garden and the rest of the world is a jungle and we need to protect ourselves from the jungle. This is the same Josep Borrell that was calling Malian youth that they don't know any better. That's why they're supporting Russia. It's not So እዚ እቲ ዲፕሎማት ናይ ኤውሮጳ እዩ ንኣፍሪቃ ክመክር ዝፍትን ዘሎ። ሕልፍ ኢልና ኣብ ዝሓለፈ ዓመታት ኣብ ዓብዪ ስቴጅ ብሕቡእ ወይ ካብ ገለ ዘይኮነ ኣብ ቅድሚ ዓለም ዝተዛረቦ፣ ደሓን ካብ ንሳ ትብሎ ዘላ ካብ ኣፉ ክንሰምዖ ይሓይሽ። Because it's very important እንታይ ኢሎም ክንፈልጦም ኣለና። Is a garden. The rest of the world, and you know very well, Federica, is not exactly a garden. The rest of the world, most of the rest of the world is a jungle. And the jungle could invade the garden. So መጀመርያ እንታይ ይብል ኣሎ? ኤውሮጳ ጀርዲን እዩ ይብል ኣሎ። ስለዚ እቲ ዝበለፀ ኢና ሃኒፅና ከማ ክብል ከሎ፣ if this guy ታሪኹ እንተ ዝፈልጥ ነይሩ፣ ኣብ ቅድሚ ዓለም መፂኡ እዛ ዘረባ እዚኣ ኣይመምለኻን ነይሩ። ምክንያቱ እታ ገነት ኤውሮጳ ዝብላ ዘሎ ብናይ መን ረሃፅን ደምን ፀጋታትን እያ ኣብኡ በፂሓ? ቢካዝ ኤውሮጳ ናብ ኣፍሪቃ ከይመፁ ከለዉ እዚ ሎሚ ዘለዎም ፀጋታት ኣይነበሮምን። Yes, we give them። ባዕሎም ዝሰርሕዎ ነገር ኣይነበሮምን ይብል ኣለኹም። ካብ ኣፍሪቃ ዝመዝመዝዎ ሃብትን ፀጋታትን ግን ነዛ ናይ ሎሚ ኤውሮጳ ዘላ ኣብፂሕዋ ኣሎ። In fact, this is a fact now። ኤውሮጳ ናይ ብሓቂ ብርእሶም ይኽእሉ ዶ? ሓንጎሎም ናይ ብሓቂ ድዩ ልዕሊ ካልኦት? ቤንክ ቴስት ክንገብሮ ኢና መሲልኩም። ኣብዚኣ እዋን እዚኣ ኤውሮጳ ረብሓታቶም ካብ ኣፍሪቃ፣ ሃገራት ኣፍሪቃ፣ ዋላ እኳ እቲ ትኽክለኛ እንደልዮ መርሕነት ኣይንርከብ፣ መራሕቲ ኣፍሪቃ ዕድላት ይረኽቡ ኣለዉ። ምስ ቻይና፣ ምስ ራሻ፣ ምስ ሃገራት ዓረብ፣ ምስ ህንዲ፣ ምስ ካልኦት ሃገራት ዓለም እውን ሽርክነታት ይምህዙ ኣለዉ። ኤውሮጳ ድማ እቲ ቀደም ካልኣይ ግራታ ዝነበረ ኣፍሪቃ ከም ድሌታ ትምዝምዞ ዝነበረት ካብኡ ትወፅእ ኣላ፣ ረብሓታታ እናፀበቡ ይኸይድ ኣሎ። ስለዚ ኤውሮጳ እቲ ዝቀደም ትምዝምዞ ዝነበረት ባእታ ናይ ኣፍሪቃ እንተተኣልዩ ከመይ ከም ትኸውን 20 ዓመት ኣየድልየናን እዩ። ራይት ናው ነዛ ቪድዮ ዝገብረላ ዘለኹ ኢኮኖሚ ናይ ኤውሮጳ ናይ ብሓቂ ስትራግል ዝገብሩ ዘሎ ኣነ ኣይኮንኩን ዝብሎ ዘለኹ፣ ካልእ ፖለቲከኛ ክትነግሮ እያ። ስለዚ እዚ ዝዛረቦ ዘሎ ኤውሮጳ ጀርዲን እያ፣ the rest of the world is jungle። ጃንግል ማለት ዘይሰልጠነ ሕብረተሰብ፣ ኣዝዩ ንሓድሕዱ ዝባላዕ ሕብረተሰብ እዩ ዝብል ዘሎ። ኣፍሪቃ፣ this is the truth። ኣፍሪቃ እዚኣቶም ከይበፅዎም ከለዉ ንሓድሕዶም ይቃተሉ ይነበሩ። The same people ኤውሮጳውያን ግን ንሓድሕዶም ን500 ዓመት ይባልዑን ይቃተሉን ነይሮም። ኣብ ካልእ ከይከድና ኣብ ዝሓለፈ ክፍለ ዘመን ጥራይ ክልተ ዓበይቲ ኩናት ዓለም ንሓድሕዶም ክሳብ ሚልዮናት ህዝቢ ዝተሃላለቑ ሃገራት ኣፍሪቃ ኣይኮኑን። Exactly the same people እዚኣቶም እዮም። 50 ዓመት 60 ዓመት እዮም ገይሮም ዘለዉ ካብ ውግእ ካብ ዘዕርፉ። እቲ ትዕቢት ግን ኣብ ኣፍሪቃ ዘውረድዎ ዕንወት ከይኣክል ኣብ ውሽጦም ንሓድሕዶም ዝተባልዕዎ እውን ታሪኾም ረሲዑ። Europe is the most civilized world, it's a garden, blah blah ይብል ኣሎ። So ንቐፅል ንስማዓዮ። And the gardeners should take care of it, should take care of the garden, but they will not protect the garden by walls, by building walls. A nice small garden surrounded by high walls in order to prevent the jungle coming in is not going to be a solution, because the jungle has a strong growth capacity and the walls will never be The whole idea of jungle ዝብሎ ዘሎ ብንፁር ንኣፍሪቃን ንሚድል ኢስትን ይዛረብ ዘሎ። ንካልኦት ክፃረፍ ዓቕሚ እውን የብሉን ኣብዚ እዋን እዚ። So እቲ ቀንዲ ኣተኩሮ ናቱ እታ ቃል ኣፍሪቃ ወይ ገለ ንኸይብሉ ኢሎም እየ እምበር ኣፍሪቃ ምባል እያ the main major point። ምክንያቱ መንደቕ ጌርና ክንክልክሎ ኣይንኽእልን ኢና። ብዙሕ ሰብ ዝፋረ ህዝቢ እዩ፣ ዘይማዕበለ ህዝቢ እዩ፣ ኮለል ኣየድልዮን እዩ። ብገልፃ ኣፍሪቃውያን ጌና ዘይሰልጠኑ ዓለም እዮም ክብል ይኽእል እዩ። Yeah, there is some truth to it። ምክንያቱ ከምቲ ዝድለ ብቁጠባ፣ ብቴክኖሎጂ፣ ብካልእ ፅላት ክምዕብል ኣይከኣልናን። And we know that this is not a secret, but the problem እዚኣቶም ከምኡ ክብሉ ከለዉ ሓደ ካብቲ ምንጪ ናይ ዘይምምዕባል ኣፍሪቃ ምዃኖም ስለ ዝርስዑ እቲ ዘሕዝነካ። ሓላፍነት ክወስዱ ይግባእ። ምክንያቱ ኣብ ኣፍሪቃ ናይ 2 ዓመት ናይ 3 ዓመት ሃጓፍ ናይ ፖሊሲ ይኮነን ነይርዎ። ኣብ ኣፍሪቃ ናይ ኣማኢት ዓመታት ከምኡ ኣብ ታሪክ ተራእዩን ተሰሚዑን ዘይፍለጥ ጭቆናን ምዝመዛን ባርነትን ጊላነትን እዩ ነይሩ። ስለዚ ነዚ ረሲዕካ 60 ዓመት 70 ዓመት ከማን ከይገበርካ ከለኻ እዚ ዓይነት ብድዐ 60 ዓመት ከማንሲ ዳርጋ ካብቲ ዓዲ ወፂአ ካብ ትብል እምበር እቲ ናትካ ብሕቡእ ትገብሮ ዘለኻ ምዝመዛን ስርቅን ነፍሲ ወከፍ ሃገር ኤውሮጳ ትገብሮ ዘላ እዩ። ገለገለ ሃገራት ኤውሮጳ ከም በዓል ፍራንስ፣ ቤልጅየም ድማ ብቐጥታ ቁጠባ ናተን እውን ምስ ኣፍሪቃ ሪሌትድ እዩ። ስለዚ this person ተራ ሰብ እንተዝኸውን ሸለል ኢልካ ክትከዶ ትኽእል ኢኻ። ተራ ሰባት ብዙሕ ግዜ እዮም ንኣፍሪካ ዲስሪስፔክት ዝህብዋ። እዚኦም ዓበይቲ ናይ ፖሊሲ ነገራት ግን ሕጂ እውን ኣብዚ ናይ ለንቀነ ኣቐድም ኣቢሉ ዝበሎ እንዲ ኣብዚ ቀረባ ድማ ካልእ ዝበሎ ኣሎ። ይወዲ መን ስማዒ። High enough in order to protect the garden. The gardeners has to go to the jungle. The Europeans has to be much more engaged with the rest of the world. Otherwise, the rest of the world will invade us. Invade us ዝብል ወይ ከዓ ክወሩና እዮም ዝብል እታ ቋንቋ ናቱ እዩ። ንዘበናት ኣብ ታሪክ ዝወሩ ዝነበሩ ስለ ዝኾነ ኩሉ ግዜ ሰራቂ ሰብ እንታይ ዝብል ካልእ ሰርቆ ዘሎ እዩ ዝመስሎ። መዝማዚ ሰብ ካልእ ሰብ ዝምዝምዝ ዘሎ እዩ ዝመስሎ። ስለዚ ሰባት ንካልኦት ክገልፁ ከለዉ እቲ ኢንተርናል እቲ ኢንቴንሽንስ ናቶም ኣብ ውሽጦም ዘሎ ስክፍታን ንሳቶም ክገብርዎ ዝኽእሉ ነገራትን ብመንክዑ ስለ ዝሪኦ እምበር ኣይናይ ኣፍሪቃዊ መፅዩ ንዓታቶም ክገዝእ ዝፍትን። ያሬት ካብ ዓድና ጠቕሊሎም ወፂኦም እቲ ኣፍሪቃዊ ድማ ጠቕላላ ከምቲ ናቶም ኣብቲ ናቶም ፖለቲካ ካልእ ሰብ ዘይኣትዎም ዘሎ ብጀካ ኣሜሪካ ማለት እዩ። ንኣሜሪካ ብፍቓዶም ዲ ብሓይሊ ኣሜሪካ ትጠማዝዞም ኣላ፣ ኣንፃር ረብሖም እውን ከም ዝኸዱ ትገብሮም ኣላ። ህያው ኣብነት ድማ ዩክሬን ዝግበር ዘሎ ኩናት ንኤውሮጳ፣ ንቁጠባ ናይ ኤውሮጳ ነታ ዝዓበየት ብቕልጡፍ ትምዕብል ዝነበረት ጀርመኒ ኣብ ረሴሽን ከም ትኣቱ ገይርዋ። ረሴሽን ማለት ቁጠባ ኢኮኖሚክ ስሎው ዳውን ማለት እዩ፣ ቁጠባዊ ዝሕታለ ማለት እዩ። ምክንያቱ ኤንጅን ሞቶረ ናይ ኤውሮጳዊ ሕብረት ጀርመን እያ ነይራ። ሞቶረ ናይ ጀርመን ድማ ማኒፋክቸሪንግ ወይ ከዓ ምፍራይ ናይ ፋብሪካታት እዩ ነይሩ። ማኒፋክቸሪንግ ወይ ከዓ እቲ ሞቶር ናይ ጀርመን ብምንታይ ዝዝውር? ነዳዲ ይደሊ ነይሩ። እዚ ነዳዲ እዚ ድማ ብዝሓሰረን ብዝቐልጠፈን ብውሑስ መንገዲ በቶም ክልተ ስትሪም ላይንስ ኖርድ ዝበሃል ዝነበሩ ካብ ሻምብቆታት መስመር ካብ ራሻ ብቐጥታ ናብ ጀርመን መፅዩ ካብኡ ናብ ካልኦት ሃገራት ዝከፋፈል ዝነበረ። ኣሜሪካ እንታይ ገይራ? They are very smart and arrogant። ምፅእ ኢሎም ራሽያን ዩክሬንን ይዋግኡ ስለ ዘሎ ብላ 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 ኢሎም ነቲ መሸንቆታት ክልቲኡ ባግ ባግ ኣቢሎሞ። እቲ ሓደ ሓድሽ ነይሩ፣ እቲ ሓደ ኸ ኣብኡ ከሎ ወሊዖም ገዲፎሞ። ስለዚ ኤውሮጳ ባዕሎም ኣብ ብርኮም ኣብ እግሮም ተኩሶም ከም ዝተሃረሙ እዩ ኢኮኖሚካሊ እቲ ኩናት ኣብ ዩክሬን ዝካየድ ዘሎ። ስለዚ ነዚታት ከማን ንረብሖም ደው ክብሉ ኣይከኣሉን ኣለዉ ኤውሮጳውያን። ብዙሓት ሓደ ዓቢ ክፋል ናይ ኤውሮጳ ድማ ኣንጻር እዚ ዝካየድ ዘሎ ናይ ኣሜሪካ ነቲ ነዳዲ ካብ ራሽያ ዝመፅእ ቱቦታት ጠጠው ኣቢሎም፣ መስመራት ጠጠው ኣቢሎም ጥራይ ዘይኮኑ ኣሜሪካ ነዳዲ ናቶም ካብ ብክቡር ይሸጡሎም ኣለዉ። And this is ከምዚ ኢሞሽናል ሪስፖንስ ዘይኮነ ፋክቹዋሊ ኣብ ግራውንድ ዘሎ እዩ። ናትኩም ሪሰርች ግበሩ ከይድኩም። ኦኬ፣ ካልኣይ ከ እንታይ ተዛሪቡ? እዚ ናይ ቀደም እዩ ክትብልዎ ትኽእሉ። ብዛዕባ እዚ ዝተዋህቦ መልሲ ክንርኢ እሞ መጀመርያ እቲ ቁጠባ ዝብሎ ዘሎ፣ ጋርደን ዝብሎ ዘሎ ሓንቲ ካልእ ናይ ፀጋም ክንፊ ናይ ባይቶ ናይ ኤውሮጳ ክትምልሰሉ እያ። Theme of this year's International Day for the Eradication of Poverty is Dignity for All in Practice. When it comes, as we heard earlier, in the same week that High Representative Borrell tells the globe that Europe is a garden and the rest of the world is a jungle. And apart from the sycophantic racism and arrogance, which is a million miles from dignity, seriously, a garden? So መጀመርያ ሓደ እቲ ዘረባ ዝተዘረበሉ ቅንያት ኤውሮጳ ሲ ንድኽነት ኣብ ኩሉ ኣሊና ክብሪ ናይ ደቂ ሰባት ክንመልስ ኣለና፣ ንደቂ ሰባት ዲግኒቲ ናቶም ክምለሶም ክኽእል ኣሎ። ኣብ ዝብልሉ ዝነበሩ፣ ሓድሽ ኢኒሽቲቭ ኣብ ዝነግርሉ ዝነበሩ፣ ኣይ ሰሙናይ ሳልሲ ድማ ተገምጢሉ ንሕና ጀርዲን ኢና ባ፣ እቶም ካልኦት ድማ ጫካ እዮም፣ ንሓድሕዶም እናተባልዑ እናተቓተሉ ዝነብሩ። ጫካ ማለት ንሓድሕድካ ትቃተለሉ ቦታ እዩ። So እዚኣ እንታይ ትብሎ ኣላ? ሕራይ እቲ ብድዐኻን ትዕቢትካን ዓሌታውነትካን ተሰሚዕናዮ ኣለና፣ ዘሕፍር እንድዩ። እስከ ንመለስ ኣብታ ጀርዲን ትብሎ ዘለኻ፣ ናይ ብሓቂ ዲና ጀርዲን ኢላ ድማ ትምልሰሉ ኣላ። 95.4 million people in danger of poverty or social exclusion, 21.7% of the EU's population. And this is what he calls So ልዕሊ 90 ሚልዮን ህዝቢ ናይ ኤውሮጳዊ ሕብረት ኣብ ደረጃ ዴፊኒሽን ናይ ፖቨርቲ፣ ድኽነት ዝበሃል፣ ነፍሲ ወከፍ ሃገር ናቱ ዴፊኒሽን ኣለዎ። ስለዚ ኣብቲ ናይ ድኽነት መስመር ከባቢ 27% ህዝቢ ኤውሮጳ ከሎሲ በየን ጌርካ ኢኻ ጀርዲን ትብል? Let's be clear፣ ኣብዚ ስታንዳርድ ኦፍ ላይፍ ኣብ ኤውሮጳ ጽቡቕ የለን ይብል ኣለኹን። ኤውሮጳ ግን ሓደ ሃገር ኣይኮነን። ኣብ መንጎ ጀርመንን ኣብ መንጎ ዩክሬንን ወይ ከዓ ሃንጋሪ ወይ ካልእ ኤውሮጳዊ ሕብረት ሃገር ውሰድ፣ ሓደ ኣይኮነን። ቡልጋርያ እንተወሲድካ ወይ ሊትዌንያ እንተወሲድካ ሓደ ኣይኮነን እቲ ስታንዳርድ ኦፍ ላይፍ። ወይ ከዓ ኪድ ናብ ግሪክ ኬድካ ረዮ፣ ግሪክ ዘሎ ስታንዳርድ ናይ ላይፍን ኣብ ኔደርላንድስ ዘሎ ላይፍን ሓደ ኣይኮነን። ክልቲኤን እኳ ኣካል ናይ ሕብረት ኤውሮጳ እንተኾና። ስለዚ እታ ጀርዲን እዩ ዝብላ ዘሎ እውን ምናልባት ንሱ ኣብቲ ዩሮፒያን ዩኒየን ኣብ ብራስልስ ከባቢ ስለ ዝነብር ጀርዲን ኮይኑ ክስምዖ ይኽእል እዩ። ግን እቲ ዋላ እቲ ደረጃ ናይ ኢኮኖሚ ናይተን ሃገራት ይፈላለዩ። ግሪኻውያን ዝነብርዎ ዘለዉ ህይወት is not the best life ኣብዚ እዋን እዚ ኣብ ኤውሮጳዊ ሕብረት። ካብ ዝሓለፈ ዓሰርተታት ዓመት ጀሚሮም ካብቲ ክራይሲስ ናብ ክራይሲስ እናኸዱ still they are facing a lot of challenges። ንዑ እያ ትዛረብ ዘላ። A model of social cohesion and economic progress when all of the trends are going to more inequality and the gap is widening. Meanwhile, in the jungle, as he calls it, it is as it is in a large part because of the policies of Europe and global capitalism. You cannot tackle poverty without tackling the fact that the majority of the world's wealth is owned and controlled by a tiny minority who use it for their own enrichment instead of the needs of the many. We need to end neoliberalism. So ብሓፈሻ ዋላ እኳ እቲ ኤውሮጳ ድኽነት ኣለዎ ወይ ሕማቕ ህይወት እዩ ዘለዎም ነዚኦም፣ no, Europe has, compared to ካልእ ዝበዝሐ ክፋል ናይ ዓለምና ዝበለፀ ስታንዳርድ ኦፍ ላይፍ። But እቲ ታሪክ ግምጥል ተቢልካዮ ብጀካ ኤሮፕ ንምሉእ ዓለም ዝመዝመዘ ሕብረተሰብ የለን። ስለዚ እቲ ምዝመዘዎምን ስርቀዎምን ናይ ቀደም ማለት እዩ ኣብዚ ሕጂ ዘለዎ ኳሊቲ ናይ ላይፍ ኣብፅሕዎም ኣሎ። But next 50 years ከመይ ገይሮም ይቕፅሉ ክንሪኦም ኢና ኣለና። ኣብ መብዛሕትኡ ወርልድ ኮምፔቲቲቭነስ ወይ ከዓ ናይ ቁጠባ ውድድር ኤውሮጳ they are losing big time። ኣብ ቴክኖሎጂ name one technology company ናይ ኤውሮጳ። ኣብዚ ናይ ቴክኖሎጂ ዓለምና ብቴክኖሎጂ ትወሓጠሉ ኣብ ዘላ ሓንቲ ከማን ኣብቲ ናይ IT ሴክተር ትወዳደር እታ እንኮ ትርቋሕ ካምፓኒ እቲ SAP ዝበሃል ወይ ከዓ ሳፕ ዝብልዎ ካምፓኒ እዩ። ንሱ እውን ናይ ቀደም ናይ ኣካውንቲንግ ሶፍትዌር እዩ። ኣብ ፋይናንስ እኳ ብዙሕ እዩ ዝጥቀምሉ፣ ግን ኣብ ካልእ ብዙሕ ኣይኮነን። ስለዚ ኣብ ቴክኖሎጂ ኣብ ቴሌኮሙኒኬሽን የለውን። They missed out this sector. እዚ ኩሉ ሶሻል ሚድያ ዓብሊሉ ዘሎ መን እዩ? ጉግል፣ ኣፕል፣ ብላ ብላ፣ ኩሎም እዞም ናይ ቴክኖሎጂ ካምፓኒስ ኣሜሪካ እዮም። ድሕሪኦም ዘሎ በዓል ዋወይ፣ በዓል ቲክቶክ፣ ገለ መለኻ ቻይና እዮም። So እቶም ተረፉ ድሕሪ ኣብ ሳልሳይ ሌየር ዘለዉ ድማ ወይ ከዓ maybe probably ጃፓን ኣለዉ፣ ህንድ ኣለዉ። And these are the countries that are dominating technology world. ስለዚ ዩሮፕ ብዝዓበየ ክፋል ክረአ ከሎ ኣብቲ ዝለዓለ ሴክተር ናይ ቴክኖሎጂ they are losing, they are losing really። ስለዚ እቲ ትዕቢት ቅድሚ ሕጂ መዝሚዝካን ሰሪቕካን ቅድሚ ካልኦት ነርካ ክትከውን ትኽእል ኢኻ። But right now you are not leading the world። እዚ ዓይነት ብድዐ ድማ ትዕቢት ትቕድማ ንውድቀት፣ ትዕቢት ንውድቀት እያ ትቕድማ ዝበሃል ሰብ ክወድቕ ከሎ እዩ ብዙሕ ክዕበ ዝጅምር። ምክንያቱ እቲ ዝበለፀ ስቕ ኢልካ እንተኸድካ እዩ እቲ ዝበለፀ። ኤውሮጳዊ ሕብረት ድማ እቲ ዝገበሮ ታሪኽን ንኣብነት ጀርመናውያን መፂኦም ንሕና ዝገበርናዮ ኣብ ካልኣይ ኩናት ዓለም ንሕና ከምዚ ኢና ነርና ኢሎም እንተተዛሪቦም ኩሉ ሰብ ይፀርፎም። ምክንያቱ እቲ ሽዑ ዝገበርዎ ዘውረዶ ዕንወት ኩሉ ሰብ ስለ ዝፈልጦ ኩሉ ግዜ እናሓፈሩ እናተሰከፉን ከም ዝኸዱ። ዋላ እኳ ክፋል ናይ ታሪኾም እንተኾነ ጀርመናውያን ብዛዕባ እቲ ናዚ ዝገበርዎ ዓው ኢሎም ዝምክሕሉ ይኮኑን። ስለምንታይ? ኤውሮጳውያን ሓደ ዓይነት ስታንዳርድ ኣጠማምታ ስለ ዘይብሎም። The same ኤውሮጳውያን ግን ካብቲ ናይ ናዚ ዝገበሮ ዝኸፍአ ጭቆናን ምዝመዛን ንዓመታት ዝቐፀለ ዝገበሩ ኤውሮጳውያን ፀገም የብሎምን። ኩሉ እቲ ዝብልዎ ከም ድሌቶም ብብድዐ ክዛረቡ። ሕጂ ንርአ እስከ what happened ብዛዕባ ኤውሮጳ ክንዛረብ ከለና ስለምንታይ እዮም ከምኡ ክብሉ ዝኸኣሉ? እስከ ንፕሮፌሰር ሉሙምባ ንስማዓዮ። Faced justice. The British have never faced justice. That is why they still run around the world pretending to tell us what to do. You know, one of the most painful statements that I ever heard in my life was from a former British Prime Minister, Tony Blair, when he said that Africa is a scar on the conscience of እንታይ ይብል ኣሎ ፕሮፌሰር ሉሙምባ? ኤውሮፓውያን ናይቲ ኩሉ ዝገበርዎ ግፍዒ፣ ናይቲ ኩሉ ዝገበርዎ ገበን፣ ናይቲ ኩሉ ዝገበርዎ ዓመፅ ኣብ ልዕሊ ኣፍሪካ ክሳብ ሕጂ ኣይተሓተቱንን ይቕረታ ኣይሓተቱሉን። ኣይከሓሱን ንኣፍሪካ፣ ይቕረታ እውን ኣይሓተቱሉን። ብካልእ ኣዘራርባ ካልእ ቪድዮ ክገብረልኩም ክፍትን እየ። ጀርመን ኣብ ግዜ ሂትለር ከባቢ 6 ሚልዮን እስራኤላውያን ቀቲላ። That's true። ክሳብ ሎሚ ድማ ንኣይሁዳውያን ኣይኮነን ክፀርፉ ዘይተኣደነ ዕዳ ሂቦሞም፣ ዘይተኣደነ ካሕሳ ከፊሎም ኣለዉ። ስለምንታይ? ንኣይሁዳውያን ስለ ዘጋፍዕዎም። ን6 ሚልዮን። ኤውሮፓ ኣብ ልዕሊ ኣፍሪቃ ዝገበረቶ መግለፂ ዘይብሉ ብዓይኒ ቅትለት፣ ብዓይኒ ምዝመዛ፣ ብዓይኒ ግፍዒ ንሰብ ከም ሰብ ከም ዘይከውን፣ ኢቭን ንሰብ ወሲዶም ኣብ መካነ እንስሳ ገይሮም ከም መርኣዪ ይጥቀሙሎም ነይሮም። ክሳብ ክንድዚ ግፍዒ ዝተገበሩ ግን ብወግዒ ይቕረታ ኣይሓተቱሉን። እቲ ዝግባእ ካሕሳ ድማ ንኣፍሪቃ ኣይከፈልዋን። That's why እናተዘዋወሩ ትዕቢቶም ኩሉ ግዜ ዝተፍኡልና። እዚ ከዓ ድኽመት ናይ ኣፍሪቃውያን እዩ ይብለና ኣሎ። ኣብ ዓለም ኣብ ታሪክ እታ ቀንዲ ተሕመኒ ተጉህየኒ ነገር እንተላ ኢሉ ናይ ቀደም ፕራይም ሚኒስተር ናይ ዓባይ ብሪጣንያ ዝነበረ ቶኒ ብሌየር እንታይ ኢሉ ተዛሪቡ ሓደ ግዜ? ኣፍሪካ ኣብ ታሪክ ናይ ደቂ ሰባት በሰላ ናይ ድኽነት እያ፣ ወይ ከዓ ኣፍሪካ ክትርኢ ከለኻ ስምብራት ናይ ድኽነትን ሕማቕ ህይወትን እያ ተዘኻኽር ዝብል ኣዘራርባ። ካብዚ ዝኸፍእ ፀርፊ የለን። በሰላ ማለት ቀደም ኣቑሲልካዮ ናይቲ ቆሲልካዮ ዝነበርካ ዝርአ ተረፍ ማለት እዩ። እቲ ከምኡ ዝዛረብ ዘሎ እቲ በሰላ ካበይ ዝመፀ ምዃኑ ቀዳማይ ምንጪ መበገሲ ናቱ ንሱ እዩ ነይሩ። For some reason እዚ ከምዚ ዓይነት ዘረባ ተዛሪቦም ከለዉ እውን ይቕረታ ክሓቱ ወይ ከዓ ዝግባእ ካሕሳ ክህቡ ዝሓቶም ኣካል ስለ ዘየለ ኣፍሪካ ድኽምቲ ስለ ዝኾነት ድሌቶም ክብሉ ይኽእሉ። እዚ ስምዕዎ እዩ። of the world. How dare he? It is because we have never asked them to answer for their atrocities. The day they do, they will know that we are truly angry. They have never. And that is why some of us are very serious about this whole idea of reparations and proper apology. They have never apologized. ያ ንቐፅል። እዚኣ ንስማዓያ። ካልእ ኣብ ካልእ ዝተዛረበ ድማ seen in the TV screens. I've seen in the TV screens these African young people on the streets of Bamako saying, "Putin, thanks, you have saved the Donbass, and now you will save us." It's really shocking. Well, can consider these people don't know where the Donbass is. They don't even know who is Putin. So ብዛዕባ መን ይዛረብ ኣሎ? ብዛዕባ ህዝቢ ናይ ኣፍሪካ ከም በዓል ማሊ ንዘበናት ንኣማኢት ዓመታት ብጭቆና ናይ ፈረንሳ ድከቶም ፀጊቦም ዝነበሩ፣ ዋላ ናፅነቶም ምስ ረኸቡ እውን ምዝመዛ ናይቲ ፍራንኮ ኣፍሪካ፣ ፍራንኮፎን ኣፍሪካ ዝበሃል ለፍራንስ ኣፍሪክ ገለ ዝብልዎ ዲል ምዝመዛ ናይ ኣፍሪካ ካብኡ ረብሪቦም መንግስቶም ምስ ገበሩ፣ ራሻ ፕሊስ ሓግዙና፣ ፑቲን ሓግዘና፣ ንስኻ ትሕሸና ካብ ፈረንሳን ኤውሮጳን ክብሉ ጀሚሮም። እንታይ ይብላ ኣሎ እዚ? እዚ ህዝቢ እዚ ዝጠቕሞ ዝፈልጥ ኣይኮነን። ካብ ፑቲንን ራሻን እንታይ ክረክብ እምበር ዘይፈልጦ እዩ ንራሻን ንፑቲንን። ምናልባት ንራሻ ወይ ንፑቲን ኣዕሚቖም ኣይፈልጦም ክትብል ትኽእል ኢኻ። ንሳቶም ዝፈልጥዎ ግን ቀዳማይ ጎዳይ ናቶም ኤውሮጳ ምዃነት ይፈልጡ እዮም። ናይዚ ምንጋር ኣየድልዮም እዩ። ስለዚ ኣብ ታሪኹ እንተዝጥምት ነይሩ እዚኦም ህዝቢ እዚኦም ክሳብ ሕጂ ብመን ይግፍዑ ነይሮም? Of course he knows this። ናይ ፎሬን ፖሊሲ ሓላፊ እዚ ፅቡቅ ገይሩ እዩ ዝፈልጦ። The problem ናይ ኤውሮጳ፣ I'm gonna give you clear ልብዚ፣ ናይ ኤውሮጳ ፀገም ድሕሪ እቲ መግዛእቲ ከም ዝበልኩኹም ኣብ ኣፍሪካ ዝኾነ ይኹን ንኣፍሪካ ከም ድሌቶም ከምዛ ናቶም ግራት እንዲዮም ዝርእይዋ፣ ሕዛእቲ ናቶም፣ ሕዛእቲ ናቶም ማለት እዩ። ኣብኣ ዝደለዩ ዝኾነ ክገብሩ ይደልዩ እዮም። ኢንቨስት ክገብሩ ይደልዩ፣ ትሕተ ቅርፂ ክሃንፁ ይደልዩ፣ ገለ ይደልዩ። ካልኦት መፂኦም ክሰርሑ እንተጀሚሮም ግን በረቕረቕ ክብሉ፣ ዘየድሊ ዘረባን ዘየድሊ ብድዐን ንኣፍሪካውያን ድማ ጥቕምኹም ኣይትፈልጡን እዮም ክብሉ ይደልዩ። ንስኹም ክትሰርሑ ከም ዘይትኽእሉ we have seen this። እቲ ፖሊሲ ናይ ኤሮጳ ኣብ ኣፍሪቃ ከምኡ እውን ኣሜሪካ እንትርፎ ምዝመዛ ዝኾነ ይኹን ኤርፖርት ኤሮጳ ወይ ኣሜሪካ ዝሃነጾ ኣብ ኣፍሪቃ የለን። እዚ ኩሉ ሕጂ ትርእይዎ ዘለኹም ሞደርን ኢንፍራስትራክቸር ኣብ ዝበዝሐ ክፋል፣ ኣብ ኩሉ ይብል ኣለኹ፣ ኣብ ዝበዝሐ ክፋል ዝዓበዩ ኢንፍራስትራክቸር ፕሮጀክትስ፣ ኤርፖርትስ፣ ሃይወይስ፣ ዓበይቲ ዲጋታት፣ ገለ መለ እዚኦም ኩሎም ተሪኢኻዮም ኣብ ኣፍሪቃ ዘለዉ ቻይና ወይ ካልኦት ሃገራት ናይ ዓለም ከም በዓል ራሽያ ድዮም ካልኦት ሃገራት ብምትሕግጋዝ ምስኣቶም ዝተሰርሑ እዮም። ምዕራባውያን ዓለም ኣብ ኣፍሪቃ ክሳብ ሕጂ ዝረአ ፕሮጀክት ኣይሃነጹን። ብኻልእ ኣዘራርባ ንኽምዝምዝዋ ንኣፍሪቃ እምበር ንኽሰርሑላ ኣይደልዩን እዮም። ብኻልእ ኣዘራርባ እውን እቲ ፖሊሲ ናቶም ዘዝተማህረ ዘዘድሊ ርእሲ ኣለዎ ዘዝበሉ ናብ ዓዶም ክወስዱ፣ እቲ ርእሲ ዘይብሉ ግን ኣብቲ ኣፍሪቃ ብግፍዕን ብጥሜትን ንኽመውት ዝፈርድ ዓይነት ፖሊሲ ዝኽተሉ እዮም ዝመስሉ። እቶም ካልኦት ከም በዓል ራሻ ግን ምናልባት ዘይበርሃኩም፣ ራሻ ዝኣክል ጸጋታት ኣብ ዓዳ ዘለዋ እያ። ወርቂ እንተኾይኑ ልዕሊ ማንም ወርቂ ኣለዎም፣ ዩራኒየም እንተኾይኑ ኣለዎም፣ ነዳዲ እንተኾይኑ ኣለዎም። ናቶም ከማን ክጥቀሙ ኣይከኣሉን ኣለዉ። ሕጂ ድማ ኣብቲ ኖርዝ ፖል ዘይተኣደነ ዕቑር ሃብቲ ረኺቦም ኣለዉ። ስለዚ ራሻ ካብ ኣፍሪካ ወርቂ ወይ ነዳዲ ጥራይ ኣይኮነን ዕላሞም። ኤሮፓ ዜሮ ሪሶርስ እዩ ዘለዎም፣ ዝኾነ ጸጋ የብሎምን ኣብ ውሽጦም። ፍሉይ ጸጋ የብሎምን። ስለዚ ንኣፍሪካ ጸጋታታ ከብህጎም ይኽእል እዩ። ከም በዓል ራሻ እንተኮይንካ ግን ብዙሕ ጸጋታት ዘለዋ እያ። ስለዚ ሃገራት ኣፍሪካ ድማ እቲ ጸጋታት ናይ ክልቲኦም ስለ ዘሎ እቲ ሽርክነት የዋፅኣና ኢሎም ሓስብሎም። ራሻ እታ ዝበለፀ ትብል ኣለኹን። ካብ ደገ ፅቡቕ ነገር ክመፀና ኣይክእልን እዩ፣ ንሕና ንረብሓና ጠጠው ክሳብ ዘይበልና ኣፍሪካውያን ሃገራት ማለት እዩ። So African people ቀዳምነት ክገብርዎ ዘለዉ ረብሓ ናቶም ክርድኦም ክኽእል ኣለዎ፣ ንረብሖም ድማ ክሰርሑ ክኽእሉ ኣለዎም። እዚ ድማ ስለምንታይ ክብፃሕ ኣይከኣለን እንድሕር ኢልካ፣ ሓደ ካብቲ ዝዓበየ ፀገም ናትና፣ ፅንሑ ክነግረኩም እየ። This is one of the biggest problems፣ ሕብእብእ ዘየድልዮ ድማ። Political leaders, the rank of many political leaders in Africa are thieves. Let's call them by their name. They are thieves. They are individuals who are not interested in the interest of this country. And as long as we continue electing such individuals into positions of power across Africa, they are going to be manipulated. What then is the responsibility of the citizenry? The responsibility of the citizenry is to make demands. So እንታይ ይብላ ኣሎ? ዝበዝሑ መራሕቲ ናይ ኣፍሪካ ሽፍንፍን ሕብእብእ ኣይነብሎም፣ ዝበዝሑ ሰረቕቲ እዮም ይብላና ኣሎ። በታ ሽሞም ንፀዋዓዮም። ኮራፕሽን ምባል እኹል ኣይኮነን ይብላ ኣሎ። ካብ ኮራፕሽን መሸፈኒ ይከኣል እያ። ሰረቕቲ እዮም ንበሎም። ምኽንያቱ ዝበዝሑ ኣብ ዝተፈላለዩ ደረጃ ስልጣን ዘለዉ፣ ካልእ ዲቴይልድ ሓበሬታ እውን ኣሎ፣ ስርቂ ዝለመዱ፣ ብቐሊሉ ብዝኾነ ይኹን ሓይሊ ክታለሉ ዝኽእሉ እዮም። ስለዚ እዚኣቶም ከምዚኦም ዓይነት መርሕነት ክሳብ ዘለና ንቕድሚት ንኽንከይድ ኣይንኽእልን ኢና። ምኽንያቱ መርሕነት፣ ተራ ናይ መርሕነት እንታይ ፈሊጥኩም ኣለኹም? ሕማቕ መርሕነት እንተለካ ልክዕ ከምዚ ፊስቶ ኣብ ሑፃ ዝገበርካዮ ፊስቶ ብታሕቲ ግን ዝተቐደደ ክንዲ ዝበዝሐ ማይ ክተእትወሉ እንተፈቲንካ እቲ ማይ መመሊሱ ንታሕቲ ክኸይድ። ሕማቕ መርሕነት ድማ ከምኡ እዩ። እንታይ ዓይነት ጸጋ ኣለካ ኣገዳስነት የብሉን። ሕማቕ መርሕነት፣ ብልሽውና ዘሎ መርሕነት እንተለካ እቲ ጸጋታት ኩሉ ግዜ ንውሽጢ ተሸሚሙ እዩ ዝኸይድ፣ ወላ ሓንቲ ረብሓ የምጽን እዩ። ስለዚ ሓደ ካብቲ ንደገ ጥራይ ኤሮጳ ኣይትጽረፉና ኣይትንዓቑና ምባል እኹል ኣይኮነን። መራሕቲ ናይ ኣፍሪካ ንሳቶም እዮም ክቕየሩ ዝግብኦም። ምኽንያቱ ኣብ ኣፍሪካ ንነዊሕ ዓመታት ከተመሓድር ዕድል ረኺብካ ኣለኻ። ዝበዝሑ መራሕቲ ኣፍሪካ ንነዊሕ ዓመታት ተቐሚጦም ኣለዉ። ስለዚ ኣብ ውሽጢ 4 ዓመት ውፅኢት ኣምፁ ዝበሎም ሰብ የለን፣ ዋላ እኳ ከምፁ ዝግብኦም እንተኾነ። 10 ዓመት ኣብ ስልጣን ተፀኒሕካ ግን you have the responsibility ነቲ ህይወት ናይቲ ህዝቢ ገለ ለውጢ ክትገብረሉ። እስከ ሕራይ ደሓን ኣብ ቴክኖሎጂ ቀዳማይ ትሰራዕ፣ እቲ ህዝቢ ግን መሰረታዊ ለውጢ ድሕሪ 60 ዓመት ናፅነት ክሳብ ሕጂ ናይ መግቢ ፀገም ዘለወን ሃገራት ሲ ጥዑይ መርሕነት ኣለወን ኢልካ ክትዛረብ ኣይትኽእልን ኢኻ። እሞ ኸዓ ለምለም መሬት ዘለወን ሃገራት፣ እሞ ኸዓ ኣብ ፀሓይ ዘለዎ ቦታ ንሕርሻ ምቹእ ዝኾነ ብዙሕ ተፈጥራዊ ፀጋታት ዘለዎ ሃገርን ዓለምን ክፍለ ዓለምን እናመሓደርካ ከለኻ 60 ዓመት ድሕሪ ናፅነትካ ዝኾነ ይኹን ቁጠባዊ ሰረት ክህልወካ ተዘይክኢሉ definitely ክንዲ ምንታይ ኤውሮጳውያን ኣሜሪካውያን ተፃብኦ ይገብሩልካ ኣለዉ። You have a problem and you have to look into yourself። እዚኣ ክንብል ንኽእል። ካልእ ሓንቲ ኣገዳሲት መልእኽቲ ኣብዚ ዘላ፣ ክልተ መልእኽታት ነይረናኒ፣ I hope ይረኽበን ይኸውን። And they are very very important። እዚ ድማ ኩሉ ሰብ ክመሃረሉ ዝግብኦ ነገር እዩ። እዚኣ እስከ ንስማዓያ። I really like this message። ምስ ታሪክ እውን ትተተሓሓዝ እያ። Crimes as a whole. The Western democracy. This kind of strange when you discuss crimes as a whole. The Western democracies have always sold this lie that you're safe from the government if it's a democracy. Well, that's not true. That's been proven in real time recently. Canada's proved that, Australia's proved that, America's proved that. Democracy as a whole is no safer to exist under than a kingdom or a dictatorship. Democracy doesn't provide anything or help anything. What a democracy does do is cause so much fraction and disintegration amongst the society that now you have to not only fear your government, you have to fear the normal people on the street. So እንታይ ይብል ኣሎ? ዲሞክራሲ፣ ኣብ ዲሞክራሲ ርዲት ክህልወና ዘሎ ኣንድሩ ቴት ማለት እዩ። ዲሞክራሲ ካብ ካልእ ዓይነት መንግስቲ ፍሉይነት የብሉን፣ ብፍላይ ኣብ ክራይም ወይ ኣብ ገበናት ክንሪኦ ከለና ይብል ኣሎ። ስለምንታይ፣ ካብ ምንታይ ተበጊሱ ከም ዝብል ዘሎ? ኣብ ዲሞክራሲ እቲ መንግስቲ ስሩዕ መስመር ሒዙ ክኸይድ እንተዘይጀሚሩ ወይ ድማ ምምቕቓል ኣብ ዲሞክራሲ ክኣቱ ተጀሚሩ፣ ብምንታይ መለክዒ ኢኻ ትመቓቐል ዘለኻ? ብዓሌት ዲኻ፣ ብሃይማኖት ዲኻ፣ ብገለ መለ፣ ዲሞክራሲ ውሕስነት ኣይህበካን እዩ። ምክንያቱ ንኣብነት ኣብ ዲክቴተርሽፕ መንግስቲ ወይ ኣብ ንግስነት ዘለዎ መንግስቲ ኩሉ ግዜ ዘፍርሃካ ኣካል መንግስቲ ይልካ። ኣብ ዲሞክራሲ ግን፣ ብፍላይ ዲሞክራሲ ፅቡቕ ኣብ ዘይሰርሓሉ ነጥቢ ይብለካ ኣሎ። ካብቲ መንግስቲ ጥራይ ኣይኮንካን ትፈርህ ይልካ። ካብቶም ካልኦት ፓርትታት ወይ ካልኦት ክፋል ናይቲ መንግስቲ እውን ክትፈርህ ኢኻ። እቲ መንግስቲ ዲሞክራሲ እየ ዝብል ሓያል እንተዘይኮይኑ፣ እቶም ሰባት ኣብ ውሽጢ ዘለዉ፣ ብፍላይ ንኣብነት ዲሞክራሲ ብዓሌታውነት ዝተመቓቐለ ተኮይኑ፣ እቶም ካልኦት ዓሌት ንመንግስቲ ጥራይ ዘይኮንካ ትፈርህ፣ ነቶም ካልኦት ዓሌት፣ ነቶም ካልኦት ፓርቲስ እውን ክትፈርሆም ክትጅምር ኢኻ እዩ ዝብል ዘሎ። ስለዚ ዲሞክራሲ ዘይኮነ ኣተሓሳስባ እዩ ክቕየር ዘሎ። እቲ ዲሞክራሲ ድማ ናይ ዝኾነት ሃገር ዲሞክራሲ ውፅኢት ናይቲ ህዝባ ኣተሓሳስባ እዩ። ፅቡቕ ኣተሓሳስባ ዘለዎ ሕብረተሰብ ፅቡቕ ዲሞክራሲ ክህልዎ ይኽእል እዩ። እቲ ኣተሓሳስባ ከይሃነፅካ ናብ ዲሞክራሲ ትጎይ እንተለኻ፣ እዚ ንባዕሉ ሓደገኛ መንገዲ ኮይኑ ይስምዓኒ። ስለምንታይ? ኣብ ካልእ ኮለል ከይበልካ ኣፍሪቃ መብዛሕተን ዲሞክራሲ ይፍትና ኣለዋ እየን። ነዊሕ ዓመታት እውን ፈቲነንኦ ኣለዋ። ስለምንታይ ክዕወት ዘይከኣለ? እቲ መሰረት ስነ ኣተሓሳስባ ናይቲ ህዝቢ ከይቀየርካ ዲሞክራሲ ናይ ኣሜሪካ ክትፍትን ከለኻ፣ ብዙሕ ምምቕቓልን ብዙሕ ዘይምስምማዕን ከለካ ዲሞክራሲ ተፈቲንካ፣ disintegration and manipulation፣ ንክትመቓቐልን መታለልቲ ሰባት፣ መታለልቲ ሓይልታት ንክጥቀሙልካ እቲ ዝበለፀ ዕድል ስለ ዝፈጥር እየ ዝብል ዘለኹ። So I hope እዛ መልእኽቲ፣ እዛ ቪድዮ እዚኣ ፈቲኹማ ክትኮኑ፣ ብዙሕ እውን ክትመሃሩላ ትኽእሉ ኢኹም። ካብ ሕርቃን ወፂና ክንመሃርን ክንምዕብልን ክንብገስ ኣለና። ምክንያቱ ሕርቃን ውፅኢት ከምፃልና ኣይክእልን። የስ፣ ፀላዕላዕ እናበለና እቲ ዘሎ ኩነታትን እቲ ሓቅን ንፍለጦ። መሪር እዩ እቲ ሓቂ፣ ግን ብኡ ክንሕፀር ዘይኮና መሊስና ኒሕ ሒዝና ናብ ዝበለፀ ክንከይድ፣ ንዝበለፀ ስራሕ ክንብገስ ድማ ይምሕፀን እናበልኩ፣ ናትኩም ርእይቶ፣ ናትኩም ሓሳባት ብሃናፂ መንገዲ ግደፉ። ካብ ናትኩም ኮሜንት ዝመሃሩ ስለ ዘለዉ እናበልኩ ክሰናበተኩም እየ። ፀፅቡቑ። ቻው። ንፈልጥ ዶ ንቻይና ኣብ መጀመርያ 80ታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕቤታ ከም ዝኾኑ? ብኸመይ እንድሕር ኢልኩም፣ መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብ ዘየድልዮ ከይሓሸሸ ኣኪቡን ኢንቨስት ክገብር ስለ ዝጸንሐ፣ ኣብ 80ታት እቲ ቁጠባ ክቕየር ምስ ጀመረ ኩሉ ገንዘቦም ንቻይና ኢንቨስት ገይሮምላ። ናይ ደገ ሓይሊ እውን ኣየድለየን። ካልኣይ ድማ ናይ ቢዝነስ ኣምር ስለ ዝነበሮም፣ ቢዝነስ ስለ ዝፈልጡ ዝነበሩ፣ ኣብ ዓዶም ከይዶም ሎሚ እቲ ዝበለጸ ቢዝነሳት ናይ ቻይና ቻይናውያን እዮም ዝውንንዎ። እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኲሮም ስለ ዝኸዱ ዝነበሩ፣ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓጺር ግዜ ተማሂሮም ንኤውሮጳውያን ንኣሜሪካውያን ክመርሕዎም ጀሚሮም ኣለዉ። ካብኣቶም ተማሂርና ሕብረተሰብና ንኽንሃንጽ ክንብገስ ኣለና። ንዑ ክሕግዝ ዝኽእል ብዓቕመይ ዘዳለኹዎ ኮርስ ኣለና፣ ንጠቐመሉ እብለኩም። Thank you very much.